ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ኣብ ገለ ክውደባ ዝግበእ እንተዘይኮይኑ ሓፂር እየ ክዛረብ። ዕድመ ዝምልከት ኮንቴክስቹዋሊ ኢና ክንወስዶ ዘለና ኢለ እየ ኣቕሪበ። ማለት ሓፈሻዊ ምስ ተፈጥሮን ምስ ሳይንስን ዝተዓረቕ ነገር ብዝብል እየ ኣቕሪበዮ። እምበር እቲ መንእሰይ እዚ ክወስዶ ዝግብኦ ፅባሕ ክሽምግል ምዃኑ ክፈልጥ ኣለዎ። ያው እሱ እናሓሰብና ኢና ኣነ ክቕበለካ ከብርየካ ብዝብል እዩ ክኾን ዘለዎ እቲ ሜቶዶሎጂ እምበር ክብሪ ብምርሳዕ ኣይኮነን። ግን ባዕልትኹም እውን መሊስኩምዎ ኢኹም። ክብሪ ምሃብ ንህዝቢ ትግራይ ዘምህሮ ኣካል የለን። እቲ መንእሰይ እውን ናይቲ ክብርታት ንሱ ዝወረሰ ኣካል ስለ ዝኾነ ማለት እዩ። ኣብዚ ሬንፎርስ እናገበርናዮን ክንከይድ ዝግበአና ባዕልትኹም እውን ደጋጊምኩም ዝገለፅኩምዎ መንእሰይ ኣብ ሰላም፣ ኣብ ፍትሒ ምርጋፅ፣ ኣብ ተሓታትነት ምርጋፅ፣ ኣብ ሓድነቱ ዘይዋገ ከም ዝኾነ ኣብዚ ዘለና ኣብ ኣዳራሽ ዝተኣከብና መናእሰይ ጥራሕ ዘይኮናስ ኣብ መላእ ትግራይ ዘሎ መንእሰይን ካሊእ ክፋል ማሕበረሰብ ትግራይን ኢኹም ገሊፅኩም ዘለኹም። ስለዚ ኣንሕና ዕድል ረኺብና ኣብዚኣ ንተኣከብ እምበር እዚ ብኣግባቡ ብሚድያ እንድሕር ቀሪቡ ኮይኑ እቲ ዘሕለፍኩምዎ መልእኽቲ ንመላእ ትግራይ ዘሎ ክፋል ሕብረተሰብን መንእሰይን ዘምህር እዩ ማለት እዩ። ስለዚ ኣብ ፕሪቶርያ ንደራደሮ ዝኾነ ዓይነት ነጥቢ የለን። Way out and the only ሕዚ ዘላትና ንሳ እያ ዝብል እውን ብኣፅንኦት ገሊፅኩምዎ ኣለኹም። ካሊእ ሞኖፖሊ ኦፍ ቫዮለንስ ዝምልከት መልቲፕል ፓወር ሴንተርስ ኣብ ሓደ መድረኽ ባይዘ ዓብዪ ሰብ ዘቕረቦ ኣነ ብጣዕሚ ዝገረመኒ ከም ዕድል እውን ዝተጠቐሙሉ ይመስለኒ። ሕዚ እውን እቲ ናይ ሲቪክ ማሕበራት መግለፂ ምንቅስቃሳት ዘተሓባብሩ ዘለዉ ኣካላት መልቲፕል ፓወር ሴንተርስ ምፍጣሮም ከም ዕድል ዘቕረበሉ ኩነታት ነይሩ። ኣብ ዝኾነ ናይ ዓለም ጫፍ ኣብ ሓደ ስቴት ዘለዎ ዓዲ መልቲፕል ፓወር ሴንተርስ ዕድል ኮይኖም ኣይፈልጡን። ጥፍኣት እዮም ዘምፅኡ። ስለዚ በቲ ሲቪክ ማሕበር ብካሊእ ዝሓልፍ ዘሎ መልእኽትታት እውን ብኣግኡ ዋላ ናብ ሚድያ ወፂእኻ መግለፂ ብምሃብ እውን ክእረም ዘለዎ እዩ። ምክንያቱ ሕብረተሰብ ዘሰሓሕት ስለ ዝኾነ። እዚ ኣብዚ እውን ደጋጊምኩም ዘቕረብኩምዎ ነገር ኣሎ። ኣነ ብዓብዩ ግደ መናእሰይ ኣብቲ ወፍሪ ኣዴታት ድዩ ንማእኸል ክኽየድ ተሎ ብመራሕቲ ሰራዊት ዝተባሃለ ነገር ነይሩ። ህዝቢ ትግራይ ኣብ ደቅኻ ተኣማመን ተባሂሉ ዝነበረ ቃል ብጣዕሚ ደስ ዝብል ኣብቲ እዋን ብፍላይ ሕዚ እውን ቫሊድ ክኸውን ዘለዎ ኢለ ደጊመ ክዛረቦ ዝደሊ። ኣብቲ ኲናት ጥራሕ ኣይኮነን ብደቁ ክተኣማመን ዘለዎ ህዝቢ ትግራይ። ሕዚ እውን ኣብ ሰላም፣ ኣብ ልምዓት፣ ኣብ ፍትሒ፣ ብፍላይ ከዓ ሕዚ ኣብ ሕውየት ብደቁ ክተኣማመን ክኽእል ኣለዎ። ኣሳይመንት እውን ንመንእሰይ ክወሃብ ክኽእል ኣለዎ። ኢምፓወር ክግበር ክኽእል ኣለዎ። ስለዚ እዚ ፃውዒት ንሱ ሕዚ እውን ክድገም ኣለዎ ኢለ እየ ዝሓስብ። ካሊእ መንእሰይ ኣብ ሓለዋ ከባቢ ዓንቶ ከም ዘቕረብክዎ ኣብ ሓለዋ ከባቢ ብፍላይ ብኣክቲቪዝም ኣብ ቅድሚት ከም ዝርከብ ኣቕሪበ ነይረ። ሕዚ ትግራይ ግን ከም ትፈልጥዎ ብፍላይ ኣብ ሰሜን ምዕራብ ከባቢና ይጠፍእ እዩ ዘሎ፣ ይበርስ እዩ ዘሎ ጥራሕ ዘይኮነስ ንትውልዲ ዝመሓላለፍ ጀነቲክ ዲስቶርሽን ዘምፅእ ሜርኩሪን ካልኦት ኬሚካላትን ተጠቒምካ እዩ ዝስራሕ ዘሎ እቲ ስራሕቲ ዕደና። ኣብኡ ዝፈርያ እንስሳት፣ ኣብኡ ዝፈሪ ናይ ሕርሻ ውፅኢት በሊዕኻ ናብ ውላድካ ሕማም እተሕልፈሉ ኩነታት እዩ ዝፈጥር እቲ ሳይንስ ከም ዝብሎ ናይ ሜርኩሪን ካልኦት ኬሚካላት ማለት እዩ። ፍኑ ብዝኾነ መንገዲ ይግበር ኣሎ። ቀልጢፉ ክቋረፅ ተዘይክኢሉ ሓደጋ እዩ። ኣክቲቪዝም ናይ ሓለዋ ከባቢና ክንሰርሕ ይግበአና ዝብል መልእኽቲ ክሕልፍ ይደሊ ነዚ መንእሰይ እዚ ማለት እዩ። ካልእ ኣብ ናይ ሴኩሪቲ መሓውር ሪፎርም ዝብል ዝተለዓለ ነይሩ። ማለት ብዝርዝር ነገር ረብኡ ከውግዕ ደልየ ኣይኮንኩን፣ ግን ምስቲ ዓንተቦ ዝበልናዮ መልቲፕል ፓወር ሴንተርስ ኣግባብ ከም ዘይኮነ ብዝተሓዝ፣ እዚ እውን ቴክ ኣወይ ክኸውን ዝግብኦ መራሕትና ኢለ ደጊመ ክዛረቦ ዝደሊ እዩ። ኣብ መወዳእታ ሴኩላሪዝም ዝምልከት እዩ። ማለት ሕገ መንግስቲ ንኹለና እዩ ዝምልከት፣ ናይ ሃይማኖት ትካላት እውን ይምልከት እዩ፣ ንውልቀ ሰባት እውን ይምልከት እዩ፣ ንኻልኦት ትካላት እውን ዝምልከት እዩ። ብማዕረ እዩ ዝዳንየና። ሕገ መንግስቲ ይከበር ክንብል እንተለና ኣቕሽቲ ወይ ሸኻት ሕገ መንግስቲ ኣየንብቡ ኣይሓዙ ኣይኮነን፣ ኣይዛረቡ ኣይኮነን፣ መሰሎም እዩ። ሕገ መንግስቲ ናይ ምትግባር ግን ምስ ሞኖፖሊ ኦፍ ቫዮለንስ እውን ስለ ዝተሓዝ ናይ መንግስቲ ስራሕ እዩ። ካብኡ ሓሊፉ ግን ኣብ ፖለቲካ ምጭዋት ዝመስል ስለ ዘሎ ብመንፅር ክብርታት ምሕላው ተራእዩ እውን ተወሳኺ ሓደጋ ስለ ዘለዎ እዚ ብኣግባቡ ተፈልዩ ክእርነብ ዝግበአሉ መንገዲ እንተልዩ እውን፣ ማለት ኣብ ትሕቲ ሕገ መንግስቲ ኩሉ ኣካልን ትካልን እንድሕር ኮይኑ ብሕገ መንግስቲ መንፅር ክበሃል ዝግብኦ እውን ክበሃል ክኽእል ኣለዎ፣ ኣብ ሲቪክ ማሕበራትን ሃይማኖታዊ ትካላትን ማለት እዩ። ስለዚ ባንዳ ዝበሃል ህዝቢ ኣሎ ገለ ዝብል ንምምላስ ኣይኮንኩን፣ ግን ባንዳ ፕሬዚደንት ጌታቸው እውን ይበሃል እዩ። ስለዚ እቲ ዋጋ ዝኸፈለ ኣካል ከም ህዝቢ ይትረፍ ከም ውልቀ ብንፁር ዝፍለጥ እውን ይበሃል እዩ ዘሎ። እቲ ናይ ድፍረት ድፍረት ግን ከም ህዝቢ እውን ክበሃል ተሎ ግን ብጣዕሚ ዘነውር ነገር እዩ። ስለዚ እሱታት እውን እዩ እቲ ኣሳይመንት ክንወስድ ኢና ተራኺብና ዘለና። ሕዚ ኸዓ ኣጀንዳ ተፈጢሩ እዩ። ኩለና ባንዳታት ክንበሃል እውን መምርሒ ወሪዱ ኣሎ እዩ። ሕዚ ሓደ መቃለሲ ዓብዪ ነጥቢ ኣብ ግዜያዊ ምምሕዳር መሓውር ዘለዉ ኣካላት ባንዳ ኢልካ በልፂጎም ኢልካ ናይ ብልፅግና ኣሳይመንት ተቐቢሎም ይፍፅሙ ኣለዉ ኢልካ እቲ ፕሮፓጋንዳ ማሽነሪ ራን ክግበር መምርሒ ይወርድ ኣሎ እዩ። ነዚ ክንቃለሶ ዝግበአና ምዃኑ ንምሕባር እውን እዩ እቲ ናይ ሎማዓንቲ ምርኻብና ዓብዪ ዕድል ዝፈጥር ማለት እዩ። ካብ ድሌት ህዝቢ ትግራይ ወፃእ ዝኸይድ እቲ ሃፍቲ ህዝቢ ትግራይ፣ መዓድን ህዝቢ ትግራይ ብዘይ ኣግባብ ናይ ህይወት ሓደጋ ብዝኸውን፣ ናይ ወለዶታት ሓደጋ ብዝኸውን ዘበላሹ ዘሎ ኣካል ክሕተት የብሉን ኣይኮንኩን ዝብል ዘለኹ። እንዲያም ካብኡ ንታሕቲ እዩ ክኸውን ዝኽእል ናይ ባንዳነት መግለፂ። እሱ እቲ ዝዓበየ ክድዓት ናይ ትሪዝን ዝበሃል ኣብ ልዕሊ ጀነሬሽን ሓደጋ ዘምፅእ ነገር እናፈለጥካ ምትግባር እዩ። ኣግባብ ክሕዝ ዘለዎ ነገር እዚ እዩ ዝመስለኒ። ስለዚ ብዙሕ ብኡታት ካብ ቃልስና ንድሕሪት ዘብል ሰኸፈት ክህልወና የብሉን። ኩሉ ሻዕ ኣብ ቃልስና ነረጋግፆ ነገር ክህሉ እንተልይዎ እንቃለሰሉ መንገዲ ንህዝብና ንቕድሚት ዝወስድ ድዩ ኣይወስድን ኣብ ዝብል ክኸውን ኣለዎ ዝብል እዚኣ ኢለ ከጠቓልል ይደሊ። የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ያው ብጣዕሚ ብዙሕ ነገራት ስለተልዓሉ እቲ ክብሎ ዝኽእል ነገር ኣሕፅር ከብሎ እየ ዝደሊ። ብፍላይ ዶክተር ሽሻይ ዘቕረቦ ናይ መጀመርያ መበገሲ ሓሳብ ብጣዕሚ ጥርንፍ ኢሉ ኣጠቓላሊ ፍሬም ዘትሕዝ ከመይ ጌርና ኢና ክንሪኦ ዝብል ነገር ዘርኢ ብጭቡጥ ሕዚ ኣብ ትግራይ ኣብ ዘሎ ፖለቲካዊ ኩነታት ድማ እንታይ ኢና ክንገብር ዘለና ዝብል ሓደ ክልተ ሰለስተ ኢሉ ቆፂሩ የቕሚጥዎ እና ብጣዕሚ ፅቡቕ ነገር የቕሪቡ ዝብል ኣተሓሳስባ ኣለኒ። ኮንደንስድ ስለ ዝኾነ ብጣዕሚ እክብ ዝበለ ስለ ዝኾነ ካሊእ ግዜ እውን እንተኾነ ብተፈላለየ መንገዲ እናበተንካ ምርኣዩ እናበተንካ ምምያጡ ብጣዕሚ ፅቡቕ እዩ ዝብል እምነት ኣለኒ። ስለዚ ኣብኡ ንሱ ደጋጊምካ ምስማዕን ምብታንን እዩ እምበር ኣነ ብዙሕ ዝውስኾ ነገር የለን። ካልኣይ ተሳተፍቲ ብፅቡቕ መንፈስ ብፅቡቕ ዲስፕሊን ዘለኩም ሓሳብ ብግልፂ ኣቕሚጥኩም ኣለኹም እሞ ኣነ ብዙሕ እንተኣሽሙ የብለይን። ኣብ ውስናት ነገራት ሓደ ክልተ ነገር ክብል እሞ ደሓር ኣብ መጠቓለሊ እውን ናይ መንግስቲ ፖሊሲ ዝመስሉ ጉዳያት ኣቶ ጌታቸው ዝብሎ ነገር ይህሉ ይኾን ኢለ ይግምት። ብሓደ ነገር ዘሎ እንታይ እዩ? ኣነ ካብቲ ሕዚ ዝረኣኽዎ ነገር ናይቱ መንእሰይ ናይ ፍልጠቱ ዕምቆት፣ ናይ ኩነታት ግንዛበ፣ ንተቓሊስካ ንምዕራይ ዘለዎ ኮሚትመንት፣ እዚ ብጣዕሚ ዓብዪ እዩ። ብጣዕሚ ማለት ዝፍለጥ እዩ። ቅድም ኢልካ እውን ምግማት ዝከኣል እዩ። ግን ከምዚ እክብ ኢልና እንደገና ክንሪኦ ከለና ዓብዪ ተስፋ ዝህብ፣ ከምቲ ዝበልኩሞ ወዲብና ናብ ዓብዪ ዓቕሚ ኣእቲና ኮንስትራክቲቭ ናብ ዝኾነ ለውጢ ክነእትዎ ምኽኣልስ ንዝንግዕ ኣለና ዝብል ነገር ክትወስድ ዘግብር ዓይነት ስምዒት እዩ ኣሕዲሩለይ። ስለዚ እተን ሓደ ሓደ ነገራት ኣልዕለ ተኣሽሙ ከብል። ሓደ ኣብ ትግራይ ሕዚ ሓደ ዓብዪ ሽግር ዘሎ ስደት እዩ። ንስደት ኖ ኢና ክንብል ዘለና። ኣብ ዓድና ኮይና ተቓሊስና ዘይተመቸወና ነገር ተልዩ እውን ክነመዓራሪ እዩ ዘለና እምበር ካብ ዓድና ወፃኢ ካሊእ መፍትሒ ክነናዲ የብልናን። እዚ ኣብቲ መንእሰይ ብጠቕላላ ክተሓዝ ዘለዎ ነገር እዩ ዝመስለኒ። ንሕና ሕዚ ኣብቲ መንግስቲ ዘለና፣ ምናልባት እውን ከምቲ ደጋጊምኩም ተልዕልዎ ግዜና ዝሓለፈና ሰባት እንድሕር ቁም ነገር ክንሰርሕ ኮይና ንመናእሰይ ብምሉእ ዓቕሞም ንክሰርሑ ምቹው ኩነታት ምፍጣር እዩ። ኣብ ዘላትና ሓፃር ግዜ ብዝቐልጠፈ እዋን ንመናእሰይ እቲ ጉዳይ ተረኪቦም ባዕሎም እናመዓራረይዎ ክኸዱ ምግባር እዩ ዋና ስራሕና ዝኸውን። ካብዚ ኣንፃር ሽሻይ ዘቕረቦ ነገር ነይሩ። እቲ ነባር ኣመራርሓስ ኮንሰርቫቲቭ እዩ ኢሉ፣ ክዕቅብ እዩ ዝፍትን ኢሉ፣ ንባዕሉ ክሕዝ እዩ ዝፍትን፣ እቲ ቀዳማይ ስርዓት ከም ዘሎ ክፀንሕ እዩ ዝደሊ፣ ሪስክ መሲሉ ዝረኣዮ እውን ክወስድ ኣይደልን እዩ ዝብል። ሓቁ እዩ። ኩላትና ካብኡ ወፂና ኢና ምባል ይከኣል እዩ። እዚ ሕዚ ብቃልሲ እናተቓለስካ እናተፋሕፋሕካ ኢኻ እንታይ ሽሙ ተፅርዮ። ኣነ ኣብዚ ሕዚ ሓደ መርኣዪ ገይረ ዝወስዶ ናይ ኢኮኖሚ ተጠቃምነት ግዛዕ ምዛዕ ንክመፅእ ሓደ እቲ መንእሰይ ነፃ ክኾን ኣሎ። ዋላ ኢኖቬት ንክገብር ብቴክኖሎጂ ይኹን ብዝኾነ ሓንጎሉ ነፃ ክኾን ኣሎ። ንድሕሪቱ ቆላሕ እናበለ እንታይ ኮን ይመፀኒ፣ ከምቲ ሓደ መንእሰይ ዝገለፆ ሓደ ሓሳብ ክተምፅእ ከለኻስ ድሕሪ በይቱ ይፀናዕ እናተባሃለ ድሕሪ በይታኻ ከይትፅናዕ፣ ኣብ ሕማቕ መዝገብ ከይትኣቱ እናፈራሕኻ ዘይኮነ ዓደ እዩ ኣንዳዕዲዐ ክቕመጠሉ እየ ዝመስለኒ ሓሳብ ከቕርብ እየ ዝመስለኒ ነገር ከምፅእ እየ እናበለ ዝኸደሉ ሃዋህው ክፍጠረሉ ክኽእል ኣለዎ። ሓደ እዚ እዩ። እቲ ካልኣይ ብጣዕሚ ኣገዳሲ ነገር መሲሉ ዝረኣየና ኣነ ንኹሉ ካልኦት ነገራት ንምፍታሕ ኣብቲ ፖለቲካዊ ምሕደራ እቲ መንእሰይ ዓብዪ ተሳትፎ ክህልዎ ኣለዎ። ኣብ ፖለቲካዊ ምሕደራ ዓብዪ ተሳትፎ ክህልዎ ኣለዎ። ሕዚ ከም ቀደም ኣይኮነን። ሎሚ ብዙሕ ተምሃረ ሰብ ኣሎ። እቲ ብዙሕ ተምሃረ ሰብ ብዙሕ ነገር ይፈልጥ እዩ። ሓደ ሓደ ግዜ ምሳኹም ከወግዕ ከለኹስ ናይ ቀደም ይዝክር እሞ ኣብቲ ቃልሲ ካብቶም ኣብ ላዕሊ ዝነበሩ መራሕቲ ሓደ ስለ ዝነበርኩ ኣዲስ ኣበባ ክንኣቲ ከለናስ ወዲ 35 36 ዓመት ነይረ። ኩላትና ኢና ነርና። ቀዳማይ ዲግሪ ዝነበረ ሰብ ብጣዕሚ ውሑድ እዩ፣ ክልተ ሰለስተ እዮም ነይሮም። ኩላትና ኣብቲ ዩኒቨርሲቲ ፍርቂ ኣቋሪፅና ኢና ከይድና ነርና። እንግሊዝኛ ሰንደልደል ንብል ነርና። ተን ሰንደልደል ዘብላና ዝነበራ እንግሊዝኛ ንእሽተይ ናይ ደገ ፍልጠት ክንሕዝ ሓጊዛናና። ካብኡ ወፃኢ ግን ከምዚ ናይ ሎሚ ኢንተርኔት ዝበሃል ነገር ኣይነበረ፣ ኮሚኒኬሽን ስሉጥ ኣይነበረ። ተሸከምናይ ሓላፍነት ድማ ናይ ዓዲ እዩ ነይሩ፣ ናይ ሙሉእ ኢትዮጵያ። ኣነ ህዝስ ናይ ኢትዮጵያ ሰራዊት መራሒ እየ ኮይነ ኣብቲ ዕድመቱ በቲ ነበረ ትምህርቲ በቲ ነበረ ኢንቫይሮንመንት። ሕዚ ዘለኹም መናእሰይ ብዙሓት ሳልሳይ ዲግሪ ዝሓዝኩም ኣለኹም። ካልኣይ ዲግሪ መዓት እዩ፣ ቀዳማይ ዲግሪ ዝወደአ መዓት እዩ። ኢንተርኔት ኣብ ኢድኩም እዩ፣ ናይ ዓለም ኢንፎርሜሽን ትረኽቡ። ኮሚኒኬሽን ብመኪና ይኹን ብነፋሪት ብጣዕሚ ስሉጥ እዩ። እሞ ድማ ሓላፍነት ትጥይቕዎ ዘለኹም ናይ ጣብያ ናይ ወረዳ ምዃኑ እዩ። ንዙይስ ከመይ ጌርኩም ትንእሱ ንስኻትኩም? ስለዚ ኣነ እቲ ናይ ፖለቲካ ስልጣን ግዛዕ ክበሃል ከሎ ኣብዚ እዩ ክመፅእ ዘለዎ እቲ ጉዳይ። ኣብዚ ክልተ ነገር ኣሎ። ብሓደ ወገን እቲ ፖለቲካዊ ኢንቫይሮንመንት በሪ ክኸፍተልኩም ኣሎ። ሕዚ ንኣብነት ምስ ጌታቸው ሓደ ነልዕሎ ፀገም ነልዕሎ ጉዳይ ተን ናይ ወረዳ ናይ ጣብያ ምክሪ ቤታት ዝበሃላሲ 12 ዓመት ገይረን ኣለዋ፣ ንኽፈተን። ምስ ከፈትናየን ዘይህጋዊ ስለ ዝኾና፣ እቲ ናይ ህጋዊ ጉዳይ ብዙሕ ዘረባ ክመፀሉ ይኽእል እዩ። ናይ ሓደ ፓርቲ ኣታሽ ምዃነን ሓደ ጉዳይ እዩ። ክኽፈተሉ እሞ ካሊእ ምርጫ ክግበረሉ ዝደልየሉ ኣነ ሓደ ዋና ምኽንያት እቲ ተምሃረ መንእሰይ ትግራይ ኣብ ዝሓለፈ ዓመት ዘፍረዮ መዓት መንእሰይ ናብቲ ታሕተዋይ ቀፀላ ናይ ምምሕዳር ኣትዩ እሱ ባዕሉ እናመዓራርዮ ኣመዓራርዩ ኢልና ዘይኮነ ክብል ዘለዎ ሲ ከምዚ ጌርና ነመዓራርዮ ክብል በብወረድኡ በብጣብይኡ በብኩሉ ቦታ ከመዓራርዮ ስለ ዝግባእ እዩ። ከምኡ ገይሩ እዩ ከመዓራርዮ ዝኽእል። ዝሓሸ ፍልጠት ኣሎ፣ ናይ ከባቢ ፍልጠት ኣሎ፣ ናይ ትምህርቲ ፍልጠት ኣሎ። ከምዚኦም ዝመሰሉ እግረ መንገዱ ስራሕ እናሰርሐ እናተረኣየ እናተፈለጠ ባዕሉ እናፈለጠ መራሒ እናኾነ እዩ ዝወፅእ። ከምዚ ዓይነት መስርሕ ዓፂኻስ ናይ ስትራቴጂክ ኣመራርሓ ሽግር ኣለና ዝበሃል ዘረባ ኣይርደአንን። ስትራቴጂክ ኣመራርሓ ፕሮሰስ እዩ ዝፈጥሮ፣ ብኻሊእ መንገዲ ኣይፍጠርን። ከፊትካ ሰብ ክሰርሕ እናገበርካ ኢኻ ስትራቴጂክ ኣመራርሓ ተምፅእ። ዲሞክራሲ ዝበሃል ኣምር ዋና መግለፂኡ ኣብ ታሕቲ እዩ። ኣብ ታሕቲ ሰብ ናይ ባዕሉ ጉዳያት ባዕሉ ክውድእ ምግባር እዩ። እቶም በብ5 ዓመት በብ6 ዓመት ዝመፁ መረፃታት ደሓር ዝመፁ ነገራት እዮም። እቲ ዋና መርኣዩ ዋና መዐቀኒኡ ግን ናይ ከባቢ ፀገም ባዕሉ እናፈትሐ ይህን ምሂን እናተባሃለ እናተማኸረ ዓቕሚ እናኣከበ ንቐፃላይ ናይ ዕቤት ትራጀክተሪ ብጣዕሚ ፅቡቕ ኩነታት እናፈጠረ ምኻድ እዩ። ስለዚ ከምዚኣቶም ዝመሰሉ ነገራት እዮም እቶም ናብ ቅድሚት ክመፁ ዘለዎም። ብሓፂሩ እንታይ ንምባል እዩ፣ ናይ ትግራይ ናይ ፖለቲካ ምሕደራ ትግራይ ዘፍረየቶም ምሁራት ብኣግባቡ ዝጥቀም፣ ኣብ ትግራይ ዘለዉ መናእሰይ ከምቲ ትገልፅዎ ናብ ኹናት ጥራሕ ንዕድሞም ዘይኮነስ ናይ ዓዲ ፖለቲካዊ ስርዓት ከመዓራርዩ እውን በሪ ንኸፍተሎም፣ ከም ድላዮም ንኽኣትዉ ንፈቕደሎም። ማለት እንተዘይተፈቒድሎም እውን ባዕሎም ተቓሊሶም ዝሕዝዎ ክኸውን ክኽእል ኣለዎ። ምስዚ ግን ዝኸይድ ሓደ ነገር እውን ኣሎ። እቲ መንእሰይ ባዕሉ እውን ኮሚትድ ክኸውን ኣለዎ። ዶክተር ዝኾነ ወይ ማስተርስ ዝሓዘ መንእሰይ ኣብ ጣብያ ወሪዱ፣ ወረዳ ወሪዱ ምስ ህዝቢ ኮይኑ፣ ምስ ህዝቢ እናተማኸረ፣ ናይ ህዝቢ ፀገም እናፈትሐ፣ ብሕርሻ ይኹን ብቴክኖሎጂ ይኹን ብምምሕዳር ይኹን ክሰርሕ ኮሚትድ ክኾን ኣለዎ። ናብ ካሊእ ዝቋመት ተኾይኑ እዚ መስዋእትነት እዩ። ካብ ህይወት ዝተሓተ መስዋእትነት እዩ። ሞት ኣየምፅእን፣ ግን ድማ መንእሰይ መስዋእትነት እዩ። ኣውሮፓ ከይዱ ክረኽቦ ዝኽእል ፅቡቕ ነገር እንተልዩ ክስእኖ እዩ ማለት እዩ። ኣዲስ ኣበባ ከይዱ ክረኽቦ ዝኽእል ነበረ ስራሕ እንተልዩ ክትሕት እዩ ማለት እዩ። ናብርኡ ምናልባት እውን ከም መቐለ፣ ከም ኣዲስ ኣበባ ሲትረፍ፣ ከም ኣውሮፓ ሲትረፍ፣ ከም መቐለ ዘይምቹው ክኾን ይኽእል እዩ። ንዚ እውን ኮሚትድ ኮንካ ነገር ነዕርዮ ምባል እውን ይሓትት እዩ። ስለዚ እናተቓለስኩም እዚ ነገር እዚ ንክመፅእ ንሕና ዝከኣል እናሓገዝና ክኸይድ ዘለዎ እዩ ዝብል እንታይ ሽሙ ኣለኒ። ካሊእ ዓባይ ዘለዓልኩማ ነጥቢ ኣላ። ናይ ፕሪቶርያ ስምምዕነት ንድግፎ ኢና ኢልኩም፣ ሰላም ኢና ንደሊ ኢልኩም። ዓብዪ ነገር እዩ። ፕሪቶርያ ግን ስቕ ኢሉ ኣብ ሃዋሁ ዘሎ ነገር ኣይኮነን። ፕሪቶርያ ዝወለዶ ግዜያዊ መንግስቲ ኣሎ። ፕሪቶርያ ምሳና ዝተሰማምዑ መንግስታት ኣለዉ። ማእኸላይ መንግስቲ ኣሎ፣ ናይ ዓለም መንግስታት እውን ኣለዉ። ነዚ እንታይ ሽሙ ዝገብሩ ዝርእዩ። ሕዚ በዚ መንገዲ እዚ ተፈጠረ ግዜያዊ መንግስቲ ሓንቲ ስዳሮ ፍሒጥ ከይብል እናዓፀኻ፣ እናተኸላኸልካ፣ ንኡ እናፍረስካ፣ ብልሓቱ ዘይፍለጥ ተዳለዉ እናበልካ፣ ተዳለዉ ዝበሃል ዘረባ ኣሎ፣ ሎሚ ቅነ ንሰምዖ። ንዝኾነ ይኹን ነገር ተዳለዉ እናበልካ፣ ፕሪቶርያ ይድግፍ እየ ዝበሃል ዘረባ እንታይ ማለት እዩ? እዚ ኣልዒልኩሞ ኢኹም። ብደንቢ ክረኣይ ዘለዎ ነገር እዩ። ሚስጥር ኣይኮነን እዚ። ፀሓይ ዝወቕዖ ዘረባ እዩ። ህዝቢ ኣብ ትግራይ ዘሎ መንእሰይ ሕሪኡ ትኽክል ከመዓራሪ ዘለዎ እዩ። ናይ ባዕሉ ቀፃላይ ዕድል ከመዓራሪ እንተኾይኑ፣ ከለምልም እንተኾይኑ፣ ናብቲ ናይ ፖለቲካ ምሕደራ ክኣቱ ኣለዎ። ንዝኾነ ይኹን ናይ ልምዓት፣ ናይ ቀፃላይ ተጠቃማይነት በሪ ዝኸፍት እቲ ፖለቲካዊ ምሕደራ እዩ መሓንቕ ኮይኑ ዝሕዝ። በብኸባቢኡ፣ ኣብቶም በብኸባቢኡ ዘለዉ ምሕደራታት ኣትዩ እውን ከይኣተወ እውን፣ ብደገ ኮይኑ እውን ኣብ ውሽጢ ኮይኑ እውን ንኣቶም እናመዓራረየ፣ ሰላም እውን እናሓለወ፣ ልምዓት እናምፀ ተጠቃማይ ዝኾነሉ መንገዲ ክመፅእ ክኽእል ኣለዎ። ኣብ ዝኾነ ቦታ ናይ ትግራይ ቦታ ዘሎ ዓበይቲ ከተማታት፣ እቶም ኣብቲ ከባቢ ዘለዉ መናእሰይ፣ ካብኡ ዝወፁ ምሁራት፣ ነቲ ከባቢ ይፈልጥዎ፣ ነቲ ፀገም ይፈልጥዎ፣ ከመይ ገይሩ ክፍታሕ ከም ዘለዎ ይፈልጡ፣ ምስ ህዝቢ ገፊሕ ርክብ ኣለዎም። ተልዕሉ ስለ ዝነበርኩም ናይ መቐለ ከንቲባ ዝምልከት እዩ። ኣብ መቐለ ዝመፅእ ከንቲባ ይኹን ኣብ ኣኽሱም ዝመፅእ ከንቲባ፣ ኣብ ዓድዋ ዝመፅእ፣ ሽረ ዝመፅእ ከንቲባ ነቲ ከባቢ ዝፈልጥ፣ ናይቲ ከባቢ ፀገም ክፈትሕ ፓሽን ዘለዎ፣ ካብ ውሽጡ ክፈትሖ ኣለኒ ዝብል፣ ኣብ ሽረ ዘሎ መናእሰይ ከመይ ገይረ ስራሕ ዝፈጥረሎም፣ ኣብ ሽረ ዘሎ ናይ ሃብቲ ምምቕቓል ከመይ ገይረ ማዕርነታዊ ዝገብሮ፣ ንቕድሚት ኣብኡ ልምዓት ከመይ ጌርና ኢና ንምፅእ ኢሉ ለይትን ቀትርን ዝሓስብ እቲ ምክር ቤት ዋና ሓሳቡ ጉባኤ ድኺልካ ጉባኤ ኣካየድካን ዘይኮነ ክኾን ዘለዎ ናይ መንግስቲ ስለ ዝኾነ ኣኽሱም ከመይ ገይረ እየ ዘዕብያ፣ ከመይ ገይረ እየ ዘለምልማ፣ ከመይ ገይረ ንቕድሚት ዝወስዳ ዝብል ክኸውን ኣለዎ። ኣብ ኣኽሱም ዘለዉ መናእሰይ ከመይ ጌርና ኢና ሓቋፋይ ዝኾነ ፖለቲካዊ ኢንቫይሮንመንት ንፈጥረሎም፣ ከመይ ጌርና ኢና ፈጠርቲ ንገብሮም፣ ከመይ ጌርና ኢና ጠቕላላ ምሕደራና ናብ ሰላምን ናብ ልምዓትን ክኸውን ንገብር ዝብል ክኸውን ኣለዎ። ከምዚ እናገበረ እናሃለወ መሰሉ እንድሕር ዘይተማሊኡ እውን ሓይሉ እናኣከበ ፖለቲካኡ እናጠንከረ ስለ ዝኸይድ ዝተረፈና ነገር እንተልዩ እውን ሃቡና ኢልና ዲማንድ ክንገብር ዓቕሚ ይህልወና። ምዕራብ ትግራይ ምለስዎ፣ ምክንያቱ ስምምዕነትና ከምኡ እዩ ክንብል ንኽእል ኢና። ከምዚ ጌርና ብፖለቲካዊ ሚዛንና ኣበርቲዕና ሓደ ኮይንና ብዛዕባ ሓድነት ይዝረብ እዩ። ሓድነት እኮ ስኡልካ ኣነ ዝበልኩኻ ስማዕ ብዝብል ኣይመፅእ ኣይመፀን። እቶም ሓደ ሓደ እዮም ዘልዕልዎ ብዛዕባ እዚ ዘረባታት፣ ህዝቢ ናብ ሓደ ንምምፅእ ዝግበር ምንቅስቃስ ዝፀልእዎ ሰባት ብጉርሒ እዚ ጉዳይ ዘይገድፍዎ ግዳ ስቕ ኢሎም ምዕራብ ትግራይ ንመለስ ዘይብሉ፣ ሓድነት ህዝቢ ትግራይ ዘየምፅኡ፣ ሓድነት በቲ ቅድም ኢሉ ዝፀንሐ ናይ ፖለቲካ ምሕደራ ምኽንያት ፈሪሱ እዩ። ሓደ ውልቀ ሰብ የፍረሶን። ስለዚ ንቕድሚት ሓድነት ንክመፅእ ናይ ኣተሓሳስባ ምስማዕ የድሊ። ብቐዳምነት ዘይንሪኦም ኣጀንዳታት ይፅንሑልና ምባል የድሊ። ከምዚ ንክገብር ህዝቢ ክሳተፍ ኣለዎ። መሳርሒ እዩ እኮ፣ ካሊእ መንገዲ የብሉን። ኣብ ሓደ ጎል ንክትበፅሕ ዘኽእለካ መሳርሒ እዩ። ከምዚ ጌርካ እዩ፣ ብፕሮሰስ እዩ እቲ ሓድነት እናጠንከረ እናጠንከረ ናይ ኣተሓሳስባ ሓድነት እናወለደ ናይ ተግባር ሓድነት እውን ዘምፅእ። ከምዚ ገይሩ ዝኸደ ሓይሊ ብዝኾነ ይኹን መንገዲ ተወዲኡ ዋላ ናብ ኹናት ንኸይድ እኳ እንተተባሃለስ ብዓወት ንክንወፅእ መሰረት እዩ ዝኸውን። ካሊእ ነገር እኮ የብሉ። ተኣኪቡ ዝነበረ ሶሻል ካፒታል እኮ እዩ ድሒኑና ኣብ ዝሓለፈ ግዜ። እምበር ሒዝናዮ ዝነበርና ወታደርማ ብክንደይ መዓልቲ ከም ዝተበተነ ትፈልጥዎ ኢኹም። ኣብ ህዝቢ ትግራይ ዝነበረ ሶሻል ካፒታል፣ ኣብ ህዝቢ ትግራይ ዝነበረ ፖለቲካል ካፒታል እዩ ኩሉ በብዝኸባቢኡ ተወዲቡ ክንዕወት ኣኽኢሉና። እሞ እቲ ዘረባይ ከሕፅሮ ዝኾነ ኮይኑ፣ ፅቡቕ ነገር ኢኹም ኣቢልኩም። ብጣዕሚ ብዙሓት ሓሳባት ኣለዉ። ንቕድሚት እናጎልበትኩሞም ክትከዱ ኢኹም። ተስፋ ዝህብ ነገር እየ ክብል እየ ደልየ። የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ኣነ እኳ ደንጉየ እውን እየ መፅአ፣ እቲ ፕረዘንቴሽን እውን ኣይሰማዕኹን። ግን ጀነራል ፃድቃን መጠቓለሊ ዝሃቦ እኹል እዩ ዝብል እምነት ኣለኒ። ብተወሰነ ግን ካብ ዝሰማዕኹዎ ልዕሊ ኩሉ ግን ናይቲ መድረኽ ጠቓምነት ግምት ብምእታው እተወሰኑ ነጥብታት ጥራሕ እየ ኣፅንኦት ክገብር ዝደሊ። ከምቲ ዝተባህለ መጠቓለሊ እውን ናይ ጀነራል ፃድቃን ክኾን ዝግብኦ ነይሩ። ኣብዚ ካብ መፃእኹ ግን እተወሰኑ ነጥብታት እውን ስለ ዝተልዓሉ ምናልባት ፀቕጢ ዘድልየን ነገራት እውን ፀቕጢ ክገብረለን ምናልባት ክእረም ዝግብኦ ነገር ተልዩ እውን ንምእራም ዘኽእለኒ ዕድል ወስደ ኣለኹ። ብዝተኻእለ መጠን ከሕፅሮ እዩ። ሓደ እዚ ናይ መናእሰይ መድረኽ ምግባርና I think ኣገዳሲ እዩ። ናይ መናእሰይ ሕቶታት ምስማዕ፣ መናእሰይ ቃልሲ ኣብ ናይ መናእሰይ ጉልበት ከምቲ ደጋጊምኩም ዝበልኩሞ ኣብ ግዜ ኹናት ጥራሕ ዝዕደሙ፣ ኣብ ካልእ ግዜ ሕቶታት ኣብ ዘቕርብሉ ሰዓት ድሕሪ ባይታኦም ዝጽንዑ መናእሰይ ዝኾኑሉ ዕድል ከብቅዕ ከሎ ኣሎ፣ ኣብቂዑ ኣሎ ዝብል እምነት ኣለኒ። ድሕሪ ደጊም ኣነ ዝበልኩም ጥራሕ ኺዱ ዝበሃል ዘረባ ኣይዋፅን ጥራሕ ዘይኮነስ ሰማዒ እውን ክህልዎ ይኽእልን። ኣብዚ ጉዳይ እዚ፣ እዚ መድረኽ ነዚ ንምርግጋፅ ካብ ዘኽእሉና መድረኻት እቲ ናይ መጀመርያ እምበር ናይ መወዳእታ ከም ዘይኸውን ልዕሊ ኩሉ ግን ካብ መድረኽ ወፂና ኣብ ስራሕ ኣብ ንገብሮ ምንቅስቃስ እውን ኣብ ባይታ ክመፅእ ዝግብኦ ለውጥታት ምምፃእ ኣብ ንገብሮ ኩለ መዳይ ምንቅስቃስ እውን ክሽረፍ ዝግብኦ ስለ ዝኾነ በብግዚኡ ብኮሚትመንት ክሳብ ዝተመርሐ ናብ ድሕሪት ዝምለሰሉ ዕድል የለን ጥራሕ ዘይኮነስ ናይ ህልውና ትግራይ ናይ ምርግጋፅ፣ ሕውየት ትግራይ ናይ ምርግጋፅ ስራሕትና እቲ ዓብዪ ዓምዲ ኮይኑ ክቕፅል እዩ ዝብል ሓሳብ ምውሳዱ ፅቡቅ እዩ። ኣብዚ ጉዳይ እዚ ብዛዕባ ሰላም፣ ብዛዕባ ኣፈፃፅማ ፕሪቶርያ ገለ ዝተልዓሉ ነገር ኣለዉ። ኦረዲ ፃድቃን እውን ኣድረስ ዝገበሮም ነገራት ኣለዉ። ኩሎም ከምቲ ዝበልኩሞ ቅድም ኢሉ ክስራሕ ዝግብኦ ዝነበረ ግን ግዜና ዳርጋ ወንበርን ወንበርን ማእኸል ጌርካ ዝግበር ውጥጥ ገገሊኡ ምናልባት ንህዝቢ ትግራይ ዘይምጥን እናተባሃለ ዝቐርብ ዳርጋ ናብ ውርደት ዘእተወ መግለፂ እውን ዝተረኣየሉ ልዕሊ ረብሓ ህዝቢ ትግራይ መን ኣበይ ቦታ ሓዘ ዝብል ከም ዓብዪ ቁም ነገር ተወሲዱ ግዜና ዘባኸናሉ። ኢንፋክት ከምቲ ዝረአ ዘሎ ነቲ ቃልሲ ዘብቅዐና፣ ነቲ ፕሪቶርያ እውን ዘብቅዐና ናይ መንእሰይ መስዋእትነት ከባኸነ ምግባር ብዙሕ ጉድለታት ተራእየሉ። ሕዚ እውን ግን እንተኾነ እቲ ዝባኸነ ዕድል መሊኡ ከይጠፍአ፣ ንሕና እውን መሊእና ከይጠፋእና፣ ናይ መናእሰይ ፊውቸር እውን መሊእና ከይሓንሽሽና ብናይ መናእሰይ ምንቅስቃስ ናብ ዝሐሸ ለውጢ ክንኣቱ ንኽእለሉ ኩነታት ንምፍጣር ትርጉም ዘለዎ ምዃኑ ኣብ ሰላም ዘለኩም እምነት ሓደ ነገር ኮይኑ፣ ሰላም ብምህለላን ብድሌትን ጥራሕ ዝመፅእ ከም ዘይኮነ፣ ልዕሊ ኩሉ ግን ናይ ህይወትና፣ ናይ ኩሉ ነገር፣ ናይ ምሕደራና፣ ናይ ስርዓትና ወነንቲ ክትኾኑ ዝግበአኩም ምዃንኩም ብትክክል ፈሊጥኩም ብዝተወደበ መንገዲ ትንቀሳቐስሉ ኩነታት ንምፍጣር ሓደ ዓብዪ ትርጉም ዘለዎ ኣጋጣሚ ዝብል እምነት ኣለኒ። ተሳትፎ ኣብቲ ሰላም ንምዕቃብ ወይ ተፈናቐልትና ንምልስ፣ ውዕሊ ፕሪቶርያ ሙሉእ ብሙሉእ ክረጋገፅ ኣብ ዝግበር ምንቅስቃስ ናይ እቶም መናእሰይ ዝተወደበ ምንቅስቃስ ዓብዪ ትርጉም ኣለዎ። ከምቲ ፃድቃን ዝበሎ ውዕሊ ፕሪቶርያ ኣብ ሰማይ ተንጠልጠለ ነገር ኣይኮነን። ናይቲ ውዕሊ ውፅኢት ዝኾነ ግዜያዊ ምምሕዳር ኣሎ። እቲ ግዜያዊ ምምሕዳር ዘቐመጦም ዕማማት ኣሎ። እቶም ዘቐመጦም ዕማማት ክፍፅም ኣብ ዝገብሮ ምንቅስቃስ መሓውሩ ክሳብ ታሕቲ ክወርድ ይኽእል ኣሎ። እዚ ከምቲ ትሪእዎ ዘለኹም ተዳሎ ተስፋ ጌርና ነርና። ከምኡ ክሰርሕ ስለ ዘይከኣለ ተዳሎ እናተባሃለ ናብ ዕግርግርን ናብ ሁከትን ክእቶ ኩሉ ዓይነት መንገዲ ስልጣን ክትብሕት ቅድሚ ሕዚ ዝነበረ ኩሉ ነገር ናይ ምብሓት ሕማም ሕዚ እውን እናደገሰ ናይ መናእሰይ ምንቅስቃስ ጥራሕ ዘይኮነስ ናይ ትግራይ ህልውና እውን ሓደጋ ከውድቕ ዝኽእል መንገዲ ኣዝዩ ከፋፋልን ኣዝዩ ኣብ ሓደጋ ከውድቐና ዝኽእል ጎስጓሳትን ይግበረሉ። ስለዚ ነዞም ጎስጓሳት እዚኦም ክንነፅጎም ክንቃለሶም እንተ ደኣ ኮይንና ናይ መናእሰይ ተሳትፎ ኣብ ኩሉ ዓይነት መንገዲ ክረጋገፅ ከሎ፣ ፖለቲካል ተሳትፎ ክረጋገፅ ከሎ ከምቲ ዝተባሃለ ኣብ ታሕተዋይ ፀፍሒ ዘሎ ናይ ምምሕዳር ስራሕቲ ኣካላት ክኾኑ ከሎ ኣብ ወረዳታት፣ ኣብ ክፍለ ከተማታት፣ ኣብ ዞባታት፣ ኣብ ላዕለዋይ ፀፍሒ ብዙሕ ግዜ ስልጣን ትበሃል ሓንቲ ወንበር ጥራሕ እያ ናይ ስልጣን መግለፂ ትውሰድ። እቲ መናእሰይ ግን ኣብ ኩሉ ምንቅስቃሳት ይኹን ተጠቃምነት ይኹን ናይ መሬት ተጠቃምነት ይኹን ናይ ኩሉ ዓይነት ቁጠባዊ ተጠቃምነት ይኹን ብሓደ ብካልእ መንገዲ ክመፁ ዝኽእሉ ፀጋታት ተጠቃምነት ኣብ ዝምልከት ሙሉእ ተሳትፎ ክትገብሩ ትኽእልሉ ኩነታት ክፍጠር ይኽእል ኣሎ። ሶ እቲ ግዜያዊ ምምሕዳር እተን ዕማማት ክፍፅም እንተ ደኣ ኮይኑ ካብ ዕማማት ወፂኡ ክሰርሕ ይኽእል። ንባዕሉ ንዘለኣለም ከቐምጥ ማለት እቲ ከም መራሕቲ ዝነበረና ሕማም ከቐፅል ዝንቀሳቐስ ክኸውን ይብሉ። በታ ዝተቐመጠትሉ ናይ ግዜ ገደብ ዕማማቱ ክፍፅም ዘኽእሎ መሓውራት ግን ናይ ምቁፅፃር ኣብኡ ተመስሪቱ ስራሕቲ ናይ ምስራሕ ግቡእ ግን ኣሎ። ስለዚ ቅድሚ ሕዚ ቅድሚ ዝሓለፉ ዘባኸናዮም 16 17 ኣዋርሕ ምናልባት ይኣኽለና ኢልና ሕዚ እውን ብምሉእ መንፈስ ናይ ህዝብና ግልጋሎት ክንምልስ ኣጀንዳታትና ክንፍፅም እንተ ደኣ ኮይና እቲ ግዜያዊ ምምሕዳር ስራሕ ክሰርሕ ንምግባር ኣብ ዝገብሮ ምንቅስቃስ ሙሉእ ተሳትፎኹም ክረጋገፅ ክእል ኣሎ። ኣብዚ ስደት መማረፂ ክኸውን የብሉን። ሓንቲ ኣብዚ ናይ መቐለ እውን ተልዕልዋ ኣለኹም፣ ኣብ ካልኦት ቦታታት እውን ቤት ምኽሪ እናተጠቐምካ፣ ቤት ምኽሪ ብዝብል እናተጠቐምካ ምስ ኣባይቲ ምኽሪ ከምቲ ዝተባሃለ እዩ። ዋላ 12 ዓመት መሊእዎን ኣየድልያን ናብ ዝብል ነገር ዝኸደ ሰብ የለን። ኣብያተ ምኽሪ መንግስቲ ከፈፀም ዝደልዮ ፖሊሲታት ንምፍፃም ዘቐምጦም ኣቅጣጫታት ንምፍፃም ዓብዪ ትርጉም ዘለዎም ኮይነን ክቕፅላ ይግባእ። ክግበር ዝግብኦ ምትዕርራይ ስርዓት ብዘለዎ መንገዲ ብካቢነ እውን ተወሲኑ ዝውሰን ኣብ ቀረባ ክንወስን ኢና። ኣብቲ ዝበሃል ዘሎ ምንቅስቃስ ግን ኣብያተ ምኽሪ ብዝብል ምስምስ ተጠቒምካ መንግስቲ ስራሕ ከይሰርሕ፣ ኢንፋክት ገገሊኡ ብጣዕሚ ዘሰክፍ፣ ኣብተን ኣብያተ ምኽሪ ቀሪቦም ሰባት ክባረሩ ተገይሮም ዝበሃሉ ዝቐርበሎም ክሲ ናይ ግዝያዊ ምምሕዳር ዕማማት የፈፅም ኣሎ ዝብል እዩ። ኤንድ ናይ ግዝያዊ ምምሕዳር ማሕተም ድማ ብሓይሊ ይሕድጎ ኣሎ። ሶ እንድሕር ሓደ ሰብ ናይ ግዝያዊ ምምሕዳር ዕላማታት ስለ ዘፈፅም ተባሂሉ ዝባረር እንተ ደኣ ኮይኑ፣ እቲ ናይ ግዝያዊ ምምሕዳር ማሕተም ተጠቒምካ እንታይ ክትሰርሖ ኢኻ ትደሊ ማለት እዩ። እንድሕር ግዝያዊ ምምሕዳር ምስ ጉባኤ ዝኣተዎን ዘይኣተዎን ብዝብል ዝቀርብ፣ ጉባኤ ዝኣተዎን ዘይኣተዎን ብዝብል መሰረት ገይሮም ናይ መንግስቲ ዕማማት ፈፂሙ ዶ ኣይፈፀመን፣ ስራሕ ሰሪሑ ዶ ኣይሰርሐን ኣብ ዝብል ገምጋም እዩ። ሶ በዚ መንገዲ እዚ ስርዓት ንምፍራስ ዝግበር ምንቅስቃስ ደው ክብል ኣሎ እዩ እምነትና። መቐለ ከተማ ጥራሕ ዘይኮነ ሰብ ካልኦት ከባብታት እውን በዚ መንገዲ እዚ ኣብ ልዕሊ መንግስቲ ኢምፖዝ ክግበር ዝኽእል ዝኾነ ይኹን ኣመሓዳሪ ተቐባልነት የብሉን። ህዝቢ ዘገልግል ኣብዚ ምናልባት ክንእርሞ ዝግበአና ገገሊኡ ፅባሕ ገለ ዝበሃል ኣክሱም ወዲ ኣክሱም ከመሓድሮ ይኽእል እዩ። ኣክሱም ዝፈልጥ ካብ ካሊእ ቦታ ዝመፀ ግን ፓሽን ዘለዎ ሰብ ከመሓድሮ ይኽእል እዩ። ኣብዚ ክሊር ክንኾን ክእል ኣለና። መቐለ ዘመሓድረላ ሰብ ናይ ግድን ጅቡር ክውለድ የብሉን። ናይ ግድን ኩሓ ክውለድ የብሉን። ናይ ግድን ቀዳማዊ ክውለድ የብሉን። እቲ ዋና ትኹረትና ክኾን ዝግብኦ ብፓሽን ከም ዝተስተኻል መናእሰይ ኣኪቡ ናይ መናእሰይ ዓቕሚ ናብ ልምዓት ናብ ፖለቲካል ተሳትፎ ናይ ምቕያር ኮሚትመንት ዘለዎ ክኾን ክእል ኣለዎ። ናይ መንግስቲ ዕማማት ናይ ምፍፃም ድሌት ዝህልዎ ክኾን ክእል ኣለዎ። ካብ ወፃኢ በደባባይ ምስ መንግስቲ ክላተም እየ እናበልካ እናፈከርካ ናይ ከተማ ምምሕዳር ክትቕበል ኣይትኽእልን። እዚ ብሓደ ብካልእ መንገዲ ዝተደናገረ ሰብ እንተልዩ ወይ ዝቕየር ነገር ዘሎ ገይሩ ዝወስድ ሰብ እንተልዩ ጌጋ እዩ። ዝቕየር ዋላ ሓደ ነገር የለን። ኣብዛ ጉዳይ እዚኣ ቀልጢፍና ናብ ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ጥራሕ ዘይኮነስ ካብ ኩሓ ዝመፀት መንእሰይ ትገልፆ ከም ዝነበረት ብቁፅሪ እውን ይፍለጥ እዩ። እዚ ሕዚ ብኣማኢት ዝቁፀር ናይ መናእሰይ ስደት ፅባሕ ድሕሪ ፅባሕ ኣብዚ ቀረባ ዝተገበረ መፅናዕቲ ዝሰማዕክዎ፣ I think ልዕሊ 60 70 ሽሕ ካብዚ ውሽጢ ልዕሊ 10 ፐርሰንት ህይወቶም ዝሰኣነ እዩ። ቀደም በቲ ንቡር ትንታነ ስደት ደው ክብል ንምግባር ክትሰርሖም ስራሕቲ ኣሎ። ሓደ ኣብቲ ዝኾንሉ ቦታ ዝሐሸ ኤንቫይሮንመንት ኣሎ ኢሎም ዝኣምንሉ፣ ብካሊእ መንገዲ ድማ ኣብቲ ዝነብሩሉ ከባቢ ዘይምቹ ኩነታት ስለ ዘሎ ይኸዱ ኣሎ እዩ ዝበሃል። ሕዚ ናብቲ ዝኾንሉ ቦታ እውን ካብቲ ሕዚ ዘለናሉ ኩነታት ዝበኣሰ እንተዘይኮይኑ ዝሐሸ ነገር እዩ ዝህልወሉ። ሶ ኢሴንሻሊ ኣብ ውሽጢ ትግራይ ተስፋ ዝህቦ ኩነታት መሊኦም እናተፀንቀቁ ዝኸድሉ ኩነታት ይፍጠር ኣሎ። ተፈጥሮ ሃብቲ ከም ድሌቱ ይጓሓል ኣሎ። ተፈጥሮ ሃብቲ ኣብ ምጉሓል ሙሉእ ተሳትፎ ዝገብር ውድብ ከድሕን እየ እገለ ዝብል እየ ብዝብል ምስምስ ዝኾነ ይኹን ለውጢ ከይመፅእ፣ ስታተስ ኮ ከይሕሎ፣ መንግስቲ ኦቶሪቲ ከይህልዎ ብሙሉእ ስራሕ ኣብ ዝረባረብሉ ኩነታት መናእሰይ ናይ ፀጋታቶም ተጠቀምቲ ዘይኮኑስ ባዕድ ኮይኖም ዘይምልከቶም ተገይሮም ተስፋ ዝቆርፅሉ ኩነታት ክሳብ ዝቐፀለ ስደት ደው ከብል ይኽእል። ንሱ ስደት ደው ክነብል እንተ ደኣ ኮይንና ብናይ መንእሰይ ሙሉእ ተሳትፎ ስርዓት ክነትሕዞ ተስፋ ክንፈጥር ዘኽእለና ምንቅስቃስ ክንጅምር ክንሰርሕ ንኽእል ኣለና። ባይዘወይ ኣብዚኣ ገገለ ክትብሉ ነይሮም ዝዓረየት ትግራይ ኣረክቡና ዝበሃል ዘረባ ክህሉ ይኽእል። ምርካብ ዓቕሚ እንተዝህልወና ቅድም ኢልና መረከብና። ብናትኩም ምንቅስቃስን ብናትኩም ሓይልን ብናትኩም ተሳትፎን ጥራሕ እዩ ትግራይ ክትዕረ ትኽእል። ሰናይ ምምሕዳራስ ድሌት ተዝህሉ ስልጣን ንነዊሕ ግዜ ሒዙ ዝነበረ ተወሰነ ጉጅለ ሕዚ እውን ስልጣን ንዘይምልቃቕ ኩሉ ዓይነት ምኽንያታት እናደርደረ ናይ ህዝቢ ሰላም ሆስቴጅ ዝገበረሉ ኩነታት ኣይምተፈጠረን ነይሩ። ሶ ሕዚ ብሙሉእ ተሳትፎና ኢና ክነረጋግፆ ዝብል ሙሉእ ኮሚትመንት ክህልወኩም ክእል ኣለዎ። ካብ ላዕሊ ከም መና ዝእረ ዝኾነ ይኹን ለውጢ ክህሉ ከም ዘይኽእል ክፍለጥ ክእል ኣለዎ። ኣብዚ ምስ ኣብያተ ምኽሪ ዝተገለፀ ስለ ዝኾነ ኣንፃር ኣብያተ ምኽሪ ዝተንቀሳቐሰ ሓይሊ የለን። ኣብያተ ምኽሪ ብዝብል ምስምስ፣ ኣብያተ ምኽሪ ብዝብል ሸርሕታት ተጠቒምካ መንግስቲ ንምፍራስ ዝግበር ምንቅስቃስ ግን ሕዚ እውን ደጋጊምና ክንገልጾ ዝግበአና ተቐባልነት ዘይህሉ ጥራሕ ዘይኮነስ ስርዓት ብዘለዎ መንገዲ ናብ ስርዓት ዝኣትወሉ ኩነታት እውን ክፍጠር እዩ። ከምቲ ዝበልክዎ መንግስቲ ዘይኣምነሉ ኣመሓዳሪ ብዝኾነ ኩነታት ተቐባልነት ኣይህልዎን። ኣብ ልዕሊ መንግስቲ ዝሽወም ኣመሓዳሪ ክህሉ ይኽእል። ኣብዚ ጉዳይ እዚ ብዝኾነ ይኹን መንገዲ ጥርጣረ ክህሉ ይኽእል። ኣብዚ ምስ ፀጥታ ሓይሊ ተታሒዙ ኣብዚአን እውን ጥንቃቐ ክንገብር ኣለና። ናብ ገገሊኹም ምናልባት ክእረም ዝግብኦ 22 31 ከምዚ ገይረን ከምዚ ገይረን ዝበሃል ዘረባ ጌጋ እውን እዩ። እተን ኣሃዱታት ናይ ባዕልና ኣሃዱታት እየን። እቲ ሰራዊት ናይ ባዕልና ሰራዊት እዩ። 22 ኣብ ግምት ኣእቲናስ 31 ፖሊሳት ክሰርሕዎ ዘይኽእሉ ስራሕቲ ኣብ ፀጥታ ናይ ምሕላው ስራሕቲ ዝተዋፈራሉ ግዜ ኣሎ። ኣብ 22 ይኹን ኣብ 27 ኣብ 101 ዝበሃል ኣሃዱ ዝረአ ጌጋታት ተልዩ ኣብ ኣመራርሓ ወይ ውልቀ ሰብ ወይ ኣብ ተራ ኣባላት ዝረአ ጌጋታት ተልዩ ዝረአይ ጥፋታት ተልዩ ኣለዉ ክነቃልዕ ክንቃለሶ ይግባእ። ከም ኣሃዱታት ከም ፀላእቲ ናይ ምፍራጅ ምንቅስቃስ ግን ብጌጋ ተዘረበ ምዃኑ ይርደአኒ እዩ። ኣብዚ ጥንቃቐ ክንገብረሉ ዝግበአና ነገር ኣብ ኩሉ ዓይነት ሕመቓት ዝኣተዉ ሓለፍቲ ክህሉ ይኽእሉ እዮም። ግን ሓይሊ ፀጥታና ዝምልከት እንዛረቦ ዘረባ ልዕሊ ኩሉ ናይ ህዝቢ ትግራይ ዓቕሚ ምዃኑ ኣብ ግምት ኣእቲና ነዚ ኣድረስ ብዝገብር መንገዲ ክንሰርሖ ይግበአና። እዚ ማለት በብመድረኹ ጉባኤ ዝኣተወ ውድብ እየ ዝፈልጥ እናበለ እናፈከረ ዝውዕል ናይ ሰራዊት ሓላፊ ኣሎ። ኣብ ዘይምልከቶ ጉዳይ ተኣቱ ኣብ ዘይምልከቶ ማለት ጉባኤ ዝኣተወ ይድግፍ ክድግፍ ይኽእል። ንናይ ህዝቢ ትግራይ ህልውና መረጋገፂ ዝተጣየሸ ዓቕሚ ግን እገለ ዝበሃል ሰብኣይ ኢዱ ኣንጠልጢሉ ናብ ስልጣን ከደይብ ክጥቀመሉ ይኽእልን። ኩሉ ኣብ ኩሉ መድረኻት ዝረአ ዘሎ ፈተና እዚ ናይ ውልቂ ድሌት ክህልዎ ንኽእል እዩ። ንኣይ ዝድግፍ ናይ ሰራዊት ሓላፊ ጌታቸው ተተንኪፍዎ ክንረአ ኢና ብዝብል ኣይኮነን ናይ ትግራይ ኣጀንዳ ክሰጉም ዝኽእል። ስርዓት ብዘሎ መንግስቲ ክሰርሕ ክፍቀድ ክእል ኣሎ። ምክንያቱ መንግስቲ ናይ ፕሪቶርያ ስምምዕ ዘቐምጠን ዕማማት ከፈፅም እንተ ደኣ ኮይኑ ናይ ህዝቢ ትግራይ ዓቕምታት ኩሉ ክጥቀም ክእል ኣሎ። ሰራዊት ሓደ እዩ። ስለዚ ፕሪቶርያ ከተፈፅሙ እንዳተንቀሳቐስካ ዝኾነ ናይ ፀጥታ ክፋል ወይ ዝኾነ ናይ ህብረተሰብ ክፋል እዚኣ ተዘይፈፂምካ ክንረኣይ ኢና ዝብለካ ኣረክኡ ዝብለካ ከምቲ ዝበልኩሞ እዩ። በይነይ ዘረከኽዎ መሬት የለን። በይነይ ዘህገርክዎ ዓዲ የለን። ክነምልሶ ተኮይንና ኮሌክቲቭ ዓቕምና ተጠቒምና ኢና ክነምልሶ ንኽእል። ካብ ወፃኢ ኣምሊስኩም ኣርእዩና ሓርበኛታት ምዃንኩም፣ መሬት ኣምሊስኩም ኣረጋግፁልና ዝበሃል ለግፂ ኣልቲሜትሊ ናይ ተፈናቐልቲ ዕፃ ሆስቴጅ ኮይኑ መቋመሪ ኮይኑ ከምቲ ትብልዎ ዝነበርኩም መጣልዒ ኮይኑ ክስርሑ ዝግብኦም ስራሕቲ ዋላ እናሓመምን እናመረርና ክንሰርሖም ዝግባእ ስራሕቲ ብወቕቱ ብዘይምስራሕና ዋላ እቶም መደራደርትና ዝበሃሉ እንተኾኑ እግሮም ኣብ ዝጉትትሉ ሰዓት እናጎተቱ ብዙሕ ዘሸገሮም ዋላ እንተሃለወ ሕዚ ብናትና ድኽመታት ምኽንያት እሶም ነዚ ተበሊፆም ናትኩም ጥፍኣት እዩ ናብ ዝብል ዝመፅሉ ኩነታት ይፍጠር ኣሎ። ስለዚ ኩሉ ዓቕምና ክንጥቀም እንተ ደኣ ኮይንና ሓደ ንሓደ ዝወቕሰሉ፣ ሓደ ንሓደ ብዝተፈለየ መንገዲ ፖለቲካል ሌጂቲሜሲ ዝህበሉ ዕድል የለን። ናይ ፀጥታ ሓይልና ናይዚ ኣካል እዩ። ናይ ፀጥታ ሓይልና ናይቲ ፖለቲካል ምሕደራ ለውጢ እንገብሮ ምንቅስቃስ ኣወንታዊ ታራ ክፃወት ክእል ኣሎ። እኒ እገለ ዝበሃሉ ሰባት ካብ ስልጣን ከይለግሱ ወይ ናብ ስልጣን ክምለሱ ኣብ ዝግበር ግን መቋመሪ ክኸውን ኣይፍቀድን ኣይኸውንን። ኣብዚ ጉዳይ እዚ ጥንቃቐ ዘድልዮም ነጥብታት ጥራሕ ክእርም ዝደለኹ፣ ሰራዊት ከም ሰራዊት፣ ኣሃዱታት ከም ኣሃዱታት ከም ዘጥፍኣ ጌርካ ዝቐርብ ግን ጌጋ ስለ ዝኾነ፣ ኣብዚ ዝተሳተፉ ወገናት ተልዮም በዚ መንገዲ እዚ ምእራሙ ጽቡቕ እዩ ዝብል እምነት ኣለኒ። ኣብዚ ምስ ስርቂ፣ ምስ ኩሉ ዓይነት ገበናት ተታሒዙ ተሓታትነት ከይህሉ ዝህሉ ስግኣት ከም ዘሎ ንፈልጥ ኢና። ብዙሓት ዝተገበሩ መጽናዕቲ ፍሒት ክብሉ ዘይከኣልሉ ኩነታት እውን ምስ ዝተተሓዘ ምዃኑ ንፈልጥ ኢና። መሓውራትና ኣመዓራሪና፣ ናይ ጸጥታ መሓውር እውን ካብ ላዕሊ እስካዕ ታሕቲ ሲቪል፣ ብፍላይ ናይ ፖሊስ፣ ናይ ፍትሒ መሓውራት ስርዓት ብዘለዎ መንገዲ ስራሕ ክሰርሑ ብምግባር ተሓታትነት ምርግጋጽ ንቐጽል ኢና። ብዝኾነ ይኹን ኣውያት ናብ ድሕሪት ዝምለስ ነገር ኣሎ ኢለ ይወስድ። እዚ ካብ ምግባር ወፃኢ እውን ካሊእ መማረፂ የብልናን። ሙሉእ ጉልበት ዝውስኸልና እውን እዚ እዩ። ዓቕሚ ዝፈጥረልና እውን እዚ እዩ። ሰብ ኣብዚ ጉዳይ እዚ ዝሕተት ሰብ ተልዩ ምሕታቱ ንትግራይ ዝጠቅም እምበር ዝጎድእ ከም ዘይኮነ ባዕሉ እውን ተተረድአ፣ ኩልና እውን ክሕተና ዝግባእ ነገር እንተልዩ ክንሕተት ከም ዝግበአና ክንኣምን ንኽእል ኣለና። እዚ ተሓታትነት ንምምላጥ ኣብ ዝግበር ዕግርግር ህዝቢ ትግራይ ሰላሙ ናብ ሓደጋ ክኣቱ፣ ህልውናኡን መሊኡ ናብ መትሓጃ ክኸውን ዝገብር ምንቅስቃስ ግን ክትዕገሱ የብሉን። ኣብዚ ጉዳይ እዚ ብዛዕባ ለውጢ ዝረአ ኣሎ። ለውጥ ፓኬጅ ንሕና ቀሪፅና ክነምፅእ ትፅቢት ዝገብር ሰብ እንተልዩ፣ ገሊኡ ካብ ስታትስ ኮ ክወፅእ ብጣዕሚ ከብዶ እዩ። ተወሰኑ ካባና ክፅበዮ ዝግባእ ዝመስለኒ፣ ንሕና እውን ክነረጋግፆ ዝግባእ፣ ለውጢ ናብ ድሕሪት ክምለስ ዘይክእለሉ ኩነታት ተቐበልና ምዃንና ምፍላጥ ጥራሕ እዩ። ኣነ ሓንቲ ዘላትኒ ቅንዕና ዝበልዋ ገለ ዝብላ፣ ድሕሪ ደጊም ክመልሶ ዝኽእል ነገር ከም ዘየለ፣ ልዕሊ ኩሉ ነተን ዝሰርሐን ስራሕቲ ጥራሕ ዘይኮናስ፣ ፅባሕ ንትህሉ ትግራይ ናይ መናእሰይ ዓቕሚ ወዲኻ ካብ ምንቅስቃስ ወፃኢ መማረፂ ከም ዘየለ ንኣምን ምዃንና እዩ። ናይ ለውጢ በዓል ዋና መንእሰይ እዩ። ኣብዚ ዲስፕሊን ብዝኾነ መንገዲ ትካላትና ክንሃንፅ፣ ኣብዚ ኣብ ገገለ ናይ ሃይማኖት ኣቦታት፣ ሲቪክ ማሕበራት ዝበሃሉ ዘውፅዎ መግለፂ ዘኾረየኩም ምዃኑ ይርደአኒ እዩ። ኣነ እውን ሓደ ሓደ ገርም ይብለኒ እዩ። ማለት እንታይ ክኾን ተደልዩ፣ ደው ክብል ዝግብኦ ነገር ቅድም ኢሉ ደው ክብል ተዝፅዋዕ ደስ በለኒ ነይሩ። ብዙሕ ነገር ንምፍራስ፣ ዝተወሰነ ጉጅለ ብዙሕ ናይ ምፍራስ ስራሕቲ ምስ ሰርሐ፣ እንታይ እያ ተፈጢራ? እታ መፅብዓ ነይራ ኣዲስ ኣበባ ከምዚ ቃል ተኣትዩልና ኣሎ እትበሃል። ባይዘወይ ፃድቃን ኣሎ፣ ንሕና ተፀዊዕና ኢና ኸይድና። ወንበርና ርጉዕና ኢልና ኣይሓተትናን። ወንበር ኣሕድጉልና ዝበሉ ሰባት ተፀዊዕና፣ እዚኣ ማለት መግለፂ እውን ስለ ዝወፀ ብዙሕ ኣብ ዝርዝር ተፀዊዕና። ኣይ ሓንቲ ለይቲ ኣይንሓድርን ጌታቸው ተዘይተላዒሉ ዝብሉ ሰባት ነይሮም። ኣይ ብዛዕባ ውድብኩም ተሰራሕኩም ፅቡቕ እዩ፣ ስራሖም ይስርሑ፣ ምርጫ ክሳብ ዝግበር ካሊእ መማረፂ ተልዩኩም ተረዳዲእኹም ግን ሓደ ኮይንኩም መፂኹም ኣይ ዝሐሸ ሰብ ኣለና ትብሉ ተኮይንኩም ሽዑ ዝሰምዐኩም። ሶ ንሕና ወንበር ተዘይሂብኩምና ኣይንሓድርን፣ ሓንቲ ለይቲ እውን ኣይንሓድርን ዝበሉ ሰባት እንዲኦም ፀዊዖም እቲ መግለፂ ይፈለጥኹም፣ ግን ባዕሎም እቶም ትካላት ድማ ስኢልና ክነውግዞም የብልና። ኣብ ዝበልዎ ኣብ ዘጥፍዎ ንቀፎም። ከም ትካል ሰልፊ ትገብሩ ዝብል ሲቪክ ማሕበር ኳዕ ብዙሕ ኣይንፅበን፣ ግን ስርዓት ብዘለዎ መንገዲ ሰልፍታትና ንግበር፣ ናብ ግጭት ኣይንእቶ ዝብል መልእኽቲ ተዝኾን ምመረፅኩ ነይረ። ሕዚ እንተኾነ ግን መንግስቲ ኮይኑ ክሰርሕ ዘኽእሎ ኩሉ ዓይነት ስራሕቲ ምንቅስቃሳት ክግበር ክእል ኣሎ። ኣብዚ ምስ ግዜያዊ ምምሕዳር ኮይንካ ምስራሕ ማለት ጌታቸው እናጥፍአ እውን፣ ጌታቸው ከም ድሌቱ እናዓንደረ እውን፣ ጌታቸው ብኢድ ወነኑ ኩሉ ነገር ክቕይር እናተንቀሳቐሰ እውን ምድጋፍ ማለት ከም ዘይኮነ ክፍለጥ ክእል ኣሎ። ስርዓት ብዘለዎ መንገዲ ኩልና ዓቕምና፣ ናይ ፃድቃን ዓቕሚ ክጥቀም ተኾይነ፣ ናይ ታደሰ ዓቕሚ ክጥቀም ተኾይነ፣ ናይ ሃፍቱ ዓቕሚ ክጥቀም ተኾይነ፣ ናይ መናእሰይ ትግራይ ኩሉ ዓቕሚ ክጥቀም ዘኽእለኒ፣ ኣብ ኩሎም ቦታታት ትግራይ ሙሉእ ዓቕሚ ምፍጣር ዘኽእለና፣ 6 ወርሒ ዝተወሰድ፣ 8 ወርሒ፣ 3 ወርሒ እዛ ስራሕ እዚኣ ክትስራሕ ተኾይና ካብ ናይ መንእሰይ ዓቕሚ ወፃኢ ናይ መንግስቲ መሓውር ክነጠናኸር ከም ዘይኽእል ፈሊጥና ነዚ ብዝምጥን መንገዲ ከም እንንቀሳቐስ ጥራሕ ቃል ክኣቱ ዝደሊ። ሕዚ እውን ክብርን ሞገስን ሰማእታትና። የቐንየልና።